سلام سلام كورة تخاتلتي دحنا ديخون كميا لهم أنا سلامي يزقبيري مسجين كم أنا سلام زلهم ونعخدكم السلامي منا أو هيوتكم تعنا أو سرحكم أسالت أو هي مني لكم لما عندي دم خم تخلي جزيز زمزكم مالتي وبحدش رأستو يقع بحدش حسب مزيكم اللهم مالتيو نزي كان ليجن حدش تنزخونكم سبسكرايب بمقوار بيت السبي يكونوا مالتيو زحسابي انت فتحمون لايك سبسكرايب قبلي صقم تليو ويكعا غودلتا تهليوون اكاب كومنت ويكعا كاوريتكم كمهاريه كومنت امطلي مالتيو سلازي ناي لما انت دما انت اي حيزلكم مزي زلهو بتر استي مالتيو اب سدت ندحري زمل سنا زلو نيغرات انت ايوم بخميك إنا نستسدتنا ندحرت نملس زلنا زين سرح سلزخنا دينا ولاس أتاو ليبنا سلزخنا دينا ولاس أم حدا درا جنزنا سلزي كالنا يدي ولاس كم إيو زبل 4 نتوتات حيزلكم مزيلهم مالتيو سلزي إذن حسابات نعاهم كتقماهم ويكعا أقدست خونا يخيلاين ولا 4 انتقام تخوين انتزير خكومون حانتي كلتا سلستا كتقماهم يخيل سلازي اتناي مجمريا نتو انتا يزخون اب سدت ምስ ወፃና ንድሕሪ ዝመልሰና ዘለው ነገራት እቲ ናይ መጀመርያ ነጥቢ እንታይ እዩ ንኩሉ ሰብ ክሕጉስ ኢልካ መፅዓር ንኩሉ ሰብ ክሕጉስ ኢልካ መፅዓር እዚ ዋና ንድሕሪ ዝመልሰና ነጥቢ እዩ ማለት እዩ እዚ ማለት እንታይ ማለት እዩ ንኩሉ ሰብ ክትሕጉስ ኢልካ ሲ نتحدى خبل نتحدى خبل نتحدى خبل نتحدى خبل إلك عند حدا تسعر اللي خوينك ويح أنت تسعر اللي عند حدا هيك إذا ترف أنت أي خسارة أيو مالك ويقع ترفو دخان ترحي زخون مخنياتو كل وقت حقو سايد خيلني خا ما كل سو حقو سيلقى عند حدا تسعر اللي خا توانا ويقع تسعرها اللي خوينكي دخان ترفخي دخاميو مالتي نسو أي تحجزو نبيته سو أي تحجزو مالتي جنا يخونن ግን ንሰብ ክንፅዕር ከለና መጠን ክህልዎ ኣለዎ ንሰብ ክንሕግዝ ከለና መጠን ክኾን ኣለዎ ቅድሚ ነብስና ክኸውን የብሉ ማለት ድሕሪ ነብስና ክኸውን ኣለዎ ማለት ሲ ንበዓልትና ኢልና ካብ ምስ ወፃና ግዜ ሲ እስካብ ዝወፃና ግዜ እቲ ናይ መጀመርያ ነጥቢ ክኸውን ዘሎ ንበዓልትና ክንከውን ኣለና ስለዚ እቲ ንድሕሪ ዝመልሰና ነጥቢ እቲ ናይ መጀመርያ ነጥቢ እንታይ እዩ ንኩሉ ሰብ ክሕጉስ ኢልካ ትፅዕር እንድሕር ዳኣ ሃሊኸ ሓፍተይ ንድሕሪ ትምለስ ኣለኻ ማለት እዩ እታ ካልአይቲ ነጥቢ ድማ እታ ካልአይቲ ነጥቢ ዝበልክዋ ድማ እንታይ እያ ንዓርስኺ ምውቃስ ማለት ንዓርስኺ ትወቕስ እንድሕር ዳኣ ሃሊኻ ኮይንኪ ወይ ከዓ ንዓርስኺ ተትሕቲ እንድሕር ዳኣ ሃሊኻ ኮይንኪ እዚ እንድሕር ዳኣ ጌርክ እውን እንድሕር ንባዕልኺ ተናእሲ ወይ ከዓ ንነብስኺ ተወቕስ እንድሕር ዳኣ ኮይንኪ ግን እቲ ዝኸፍእ ሕማም ኣብ ሂወትና ሕማም ክፈጥረልና ዝኽእል ዓብዪ ሓደጋ እዩ ማለት እዩ ንባዕልኺ ትወቕስ እንድሕር ዳኣ ኮይንኪ ወይ ከዓ ንባዕልኺ ትፀርፊ እንድሕር ዳኣ ሃሊኺ ብምፍጣርኪ ተጨንቐኪ ወይ ከዓ ብምፍጣርኪ ትፀልእየ እንድሕር ዳኣ ሃሊኻ ኮይንኪ ኣብዘይ ሓሰብክዮ ወይ ከዓ ኣብ ሕማቅ ኩነታት ኢኻ ትወድቂ ምክንያቱ ባዕልኺ እንድሕር ዳኣ ንነብስኺ ትወቕሲ ኮይንኪ ንባዕልኺ ንነብስኺ ተናእሲ እንድሕር ዳኣ ኮይንኪ መጨረሻ እንታይ እዩ ክሳራ እዩ ምክንያቱ ንስኺ ኣብ ባዕልኺ ኣብ ትሕቲ ፈጣሪ ንነብስኺ ሓላዊት ባዕልኺ ኢኺ ኣብ ትሕቲ ፈጣሪ ንነብስኺ ሲ ሓላዊት ባዕልኺ ኢኺ ማንም ሰብ ክሓልየልኪ ወይ ከዓ ማንም ሰብ ከኽብረኪ ወይ ማንም ሰብ ክሕግዘኪ ኣይትደልይን ኢኺ ምክንያቱ ብዓብ ትሕቲ ፈጣሪ ሲ ባዕልኻ ንነብስኻ ተዘይሓጊዝካያ ወይ ከዓ ንነብስኻ ዝደልየቶ ነገር ተዘይጌርካላ ንነብስኻ ባዕልኻ ተዘይተኸናኺንካያ ንነብስኺ እንታይ እዩ ዘድልየኒ ኢልኪ ንባዕልኺ ንነብስኺ ተዘይፈትሽኪ ንነብስኺ እንተዘይፈቲኺ ማንም ሰብ መፂ ከኽብረኪ ወይ ከዓ ክፈትወኪ ኣይኽእልን ወላ እኳ ወላዲኺ ማለት እዩ ስለዚ ንስኺ ኣብ ትሕቲ ፈጣሪኺ ሓላዊት ነብስኺ ወይ ከዓ ዋርድያ ናይ ነብስኺ ኩኒ ማለት ሲ ሓላዊት ነብስኺ ኣኽባሪት ነብስኺ ኩኒ ማለት እዩ ስለዚ ንባዕልኺ ክትፈትውን ክተፍቅርን ይግብአኪ ማለት እዩ ጥራሕ ክትገብርየ ዘለኪ ንነብስኺ أين أون تاو حسب ألو تاو حسب إلكي فلا الخي كتحزي مالك ألو تاو حسب تخوين نتسوقيو أون تاو حسب دما زي طعمك حسب نافل أخي كتقصلي يزك باكي مالت ألو تاو حسب أون تاو حسب كتبرك التلخة أو هيوتكا انت إخا بقى مالت صبق منفسي يسمعك حيلي يسمعك تنكاري يسمعك تسفى زي مقرات يسمعك لنفسها بقى
جقنا أيه ويكع أنا يخيلي إلكا لنفسك كتزاربات لك كتخبرات لك كل ነገር أمورك ደስተኛ ይኾን ሕጉስ ትኾን ዝመፀ ነገራት የጨንቐካይ ወይ ከዓ ዝመፀካ ነገር ንምፍትሑ ኣይፅግመልካይ ስለዚ ንነብስኺ ባዕልኺ ሓላፍነት ወሲድኪ ኣብ ትሕቲ ፈጣሪ ንነብስኺ ባዕልኺ ሓላዊት ኩኒ ምክንያቱ ኣሕሰን ነብስኺ ኣብ ሰብ ክተውድቐያ የብልክን ስለዚ ለነብስኺ ክትወቕሲ የብልኪ ወይ ከዓ ለነብስኺ ክተናእሲ የብልክን ማለት እዩ እታ ሳልሰይቲ ነጥቢ ኢለ ዝሓስክዋ ድማ ኣብ ስደት ንድሕሪ ዝመልሱና ዘለው ነገራት ኢለ ተመበል ሳልሰይቲ ዝሓስክዋ ድማ እንታይ እያ ብናይ ተማሃለ ታሪክ ምንባር ማለቴ ብናይ ሕሉፍ ሂወትኪ ኣይትንበሪ ስለዚ ብናይ ሕሉፍ ሂወትኪ ወይ ከዓ ኣብ ሕሉፍ ሂወትኪ ትነብር እንድሓር ከዓ ሃሊኸ ልክዕ ኣብ እስርየት ኣለኹ ማለት እዩ ኣብ ሕሉፍ ሂወትኪ እንድሕር ዳ ትነብር ሃሊኹ ኮይንኪ ምክንያቱ ኣብ ሕልናኺ ወይ ከዓ ሕልናኺ ተኣሲረ ኣሎ ማለት እዩ ማለሲ ኣብ ሕሉፍ ሂወትካ ትነብር እንድሕር ዳ ሃሊኻ በቃ ኣብ እስርየት ኣለኻ ማለት ወይ ከዓ እምሮኻሲ በቃ ድሕሪት ኣሎ ወይ ከዓ ኣብቲ ዝሓለፈ ሂወት እዩ ዘሎ ማለት እዩ ከም ኣብነት ክነግረኪ ሓደ ዝኾነ ዛንታ ኣሎ ክዕልለኩም ማለት እዩ ሓደ ዛንታ ኣሎ ኣንበሳ ነይሩሲ ኣንበሳ ነይሩ ሕዚ ምሰዋጊዕ ሎሚዱ ምሰዋጊዕ ምንባር ሎሚዱ ማለት ብህፃኑ ስለ ዝተፈለየት ታንበሳ ገና ህፃን እናሃለየ ላበባጊዕ ስለ ዝተሓወሰ ምስተነዋጊዕ ምንባር ሎሚዱ ማለት ምስተነዋጊዕ ይነብር ኣንበሳ ናይ በረኻ ጫካ እዩ ማለት ኣብ ብስሩት ሓያል ወይ ከዓ ትጎብለል እንስሳ ዝተባሃለ ናይ ጫካ በረኻ እዩ ግን እንታይ እዩ ገይሩ እዚ ኣንበሳ ህፃን ናሃለየ ገና ናሃለየ ምሰዋጊዕ ምንባር ጀሚሩ ምሰዋጊዕ ምንባር ምስ ጀመረ እንታይ እዩ ገይሩ ኩሉ ግዜ ምሰዋጊዕ ይኸይድ ምሰዋጊዕ ይኣፍር ማለት እዩ ኣብ መጨረሹ እንታይ እዩ ገይሩ ሓደ ምስ ዘነዋጊዕ ንኣፈረ ናሃለየ ናብ ዝኾነ በረኻ ዲ ናብ ዝኾነ ማለት ምስ ተነዋጊዕ ኩሉ ግዜ ምስ ተነዋጊዕ ሳዕሪ ይበልዕ ምስ ተነዋጊዕ ኩሉ ነገር ምስኡ ማለት ካብኡ እንታይ እዩ ገይሩ ሓደ መዓልቲ ናብ ዝኾነ ቦታ ይኸይድ እሞ ይኸዳ ተነዋጊዕ እሰውትን እውን ምስአን እዩ ዝኸይድ ማለት እዩ ኣባጊዕ መሲሉ ምስኣተን ይጓዓዝ ነይሩ ማለት ካብኡ እንታይ ገይሩ ሓደ መዓልቲ ኣንበሳ ይረኽቦ ናይ በረኻ ማለት እዩ ዓብዪ ኣንበሳ ይረኽቦ ምስ ተነዋጊዕ ዝለመደ ኣንበሳት ይኮነስ ከሊእ ኣንበሳ ይረኽቦ እሞ እንታይ እዩ ገይሩዎን ይሃድነን ምስ ሃደነን ይሃድነን ማ ኣይረኸበኒ ሓደ መዓልቲ ማለት እዩ እንደገና ኣብ ካልኣይ መዓልቲ ረኺብዎን ያው ካልኣይ መዓልቲ ምስ ረኸበን ኣንበሳ ግን ፈሊጥዎ እዩ ንምንታይ ባ ምስ ዘነዋጊዕ ይነብረሉ እዚ ኣንበሳ ኢሉ ይሃድኖ እሞ ሓደ መዓልቲ እንታይ ይገብር ካብተ ነዋጊዕ ፈልዩ ነዚ ኣንበሳ ይሕዞ ማለት እዩ ኣንበሳ ስኒ ኣንበሳ ይሕዞ ማለት እዩ ሓደ ኣንበሳ ግን ልክዕ ከም ማጊዕ እዩ ኮይኑ ዝነብር ነይሩ ምስ ተነዋጊዕ ማለት እዩ ኣብ ናይ ገዛ ኣንበሳ ኮይኑ ማለት እዩ ናይ ገዛ እንስሳ ኮይኑ ካብኡ እንታይ ኢልዎ ሓደ መዓልቲ ዝናይ በረኻ ኣንበሳታ ኢልዎ ሃዲን ምስ ሃደኖ ጎዩ ምስ ሓዝ እንታይ እዩ ገይርዎ ስምዕን ንባ ኢልዎ ንስኻ ንምንታይ ምሰዋጊዕ ትነብር ኣለኻ እታ ኮይንካ ሃዲምካ ኢልዎ ፈሪሕኻ ከይትበልዕኒ ኢልዎ ኣነ ከመይ ገይረ ክበልዐካ ንስኻ እኮ ኣንበሳ ካማየ ኢኻ ኢልዎ ካብኡ ከመይ ገይረ ንዓኻ ክበልዐካ ኢሉ ይምክሮማ ካብኡ ናብ ዝኾነ ገረብ ይወስዶ ናብ ገረብ ማይ ማለት ናብ ቃላይ ካብኡ ናብ ቃላይ ምስ ረእዮ ንስኻ እስቲ ኣነ ንስኻን ኣፈላለየ ኣለና ዶ ኢልዎ ኣፈላለየ ኣለና እስክርእዮ ምስልኻ ኣብዚ ቃላይ ምስልኻ ይርእይዎ ዶ ማይ ናሰተዩ ኣብ ሓደ ገረብ ማለት እዩ እስኪ ኣነ ንስኻን ኣፈላለየ ኣለና ዶ ኢልዎ እስክርእዮ ምስልኻ ኣነ ንስኻን ኣፈላለየ ኣለና ዶ ኢልዎ ካብ ኣፈላለይ ማ የብልናን እሺ ንምንታይ ዳኢኻ ምስ ተነዋጊዕ ምስ ዘይንበር ንስኻ እኮ ሃዲንካ ትበልዕ ኣንበሳ ኢኻ ጅግና ኢኻ ማለት ንስኻ ናይ በረኻ እንስሳ ኢኻ ክትከውን ዘለካ እምበይ ናይ ገዛ እንስሳ ክትከውን የብልካን ኢልዎ ካብኡ እንታይ ገይሩ እሱ ኩሉ ግዜ ምስ ተነዋጊዕ ስለ ዝለመደ በቃ እስሬት ገይሩ ይወሲድዎ ማለሲ ፅዒርካ ዝብላዕ ወይ ከዓ በረኻ ወፂኻ ዝብላዕ ምዃኑ ኣይፈለጠን ምክንያቱ ኩሉ ግዜ እስሩ ይበቃ ምክንያቱ እስር እዩ ማለት
መጀመርያ ዝዓወየሉ ኩነታት ስለ ዝተረድኦ በቃ ምስኣተን ኮይኑ እዩ ሳዕሪ ይበልዕ ምስኣተን ማለት እዩ። ንሱ ግን እቶም በሳ ናይ በረኻ ግን ሃዲኑ 24 ሰዓት ፅዒሩ ስጋ እዩ ዝምገብ ማለት ናይ በረኻ ካብኡ እንታይ ኢልዎ ንስኻ ሳዕሪ ክትበልዕ የብልካን ንስኻ መሳይ ኮንካ ስጋ እዩ ክትበልዕ ዘለካ ሃዲንካ ኢኻ ክትበልዕ ዘለካ ኣብ በረኻ ኢኻ ትከውን ዘለካ ኢሉ መኺርዎ ማለት እዩ። ካብኡ እንታይ እዩ ገይሩ ዝንእሽተን ዝናይ ገዛኦም እንስሳ ማለት እዩ ዝናይ ገዛ ኣንበሳታ እዩ ገይሩ ካብቲ ዝነበረ ሂወት ወፂኡ ማለት እዩ። ሻላ ምንታይ ምክንያቱ ንስኻ ክትፅዕር ኢኻ ትኽእል ኢኻ ኢሉ ስለ ዘምሃሮ ወይ ከዓ ክትልወጠለካ ኢሉ ስለ ዘምሃሮ ናፍቱ አንበሳ ክፅዕር ናፍቱ አንበሳ ክፅጋዕ ጀሚሩ ማለት መጀመርያ ግን ይፈርሕ እዩ ነይሩ ይጎይ ይሃድን ማለት ከይወልዑ ኢሉ ተንበሳ ይሃድም እዩ ነይሩ። ግን ኣብ መጨረሻ እንታይ እዩ ገይሩ ምስቱ አንበሳ ክነብር ክኢሉ ማለት እዩ። ስለዚ ኣብ ሕሉፍ ሂወትካ ክትነብር የብልካን ኣብ ዝኾነ ነገር ሲ ሕሉፍ ሂወትካ ሕሉፍ እዩ። ምክንያቱ ንሕና እንታይ ኢና ኣብ ሕሉፍ ሂወትና ማለት እስር ቤት ማለት እዩ። ስለዚ ካብዞም በሳ ሕዚ እንታይ ኢና ንመሃር ኩሉ ግዜ እስር ቤት ስለ ኮይኑ ዝዓበየ ማለት ወስ ክብል ስለ ዘይከኣለ እምበይ ካብ ተንዝንቀሳቐስ ነይሩ ወይ ከዓ ወፂኡ ክሰርሕ ተዝኽእል ነይሩኩም ከኣለ ነይሩ ወይ ከዓ ናብ በረኻ ናይ በረኻ እንስሳ ምዃኑ ከኣለ ነይሩ። ግን ምክንያቱ እንታይ እዩ مستنواجع سلم زلمة ده بقى ناي جزء أنسى خوين قاتيلو ما تجينا مصر خوات ناي برخة أنسى مصر خواجين ناب برخة جوز نخون تنكر نخون حاجة زوا مالتيو سلازي أنا إحنا عدد سوات ول أو حلو في وتنا أين نبر مخنيات حلو في وتنا أشير إيز حزنا مالت تنقص إسكاز بالله مالت من جدي غيرقه زسرح أي مثلنا ويكع هيوت ناسي بستغير كل جزء أو أنت نبرناسي زلوت أن أي مثلنا جي كلوت أن تخينو زتفلي حساب كنحسبت لنا زتفلي سرح كنسرح خلنا ما زتفلي حسابات مسوات كن لازم كلنا مسوات كنسرح خلنا ማለት ብብዙሕ ነገር ካ ትልውጥ ሂወትካ ማለት ስለዚ ኩሉ ግዜ ኣብ ሕሉፍ ሂወትካ እንድሕር ዳኣ ትነብር ኮይንካ ልክዕ ከምዚ ኣንበሳ ምሰባጊዕ ኩሉ ግዜ እንታይ እያ ሳዕሪ እናበላዕካ ምንባር እያ። ስለዚ ኣንሕና ደቂ ሰባት እውን ኩሉ ግዜ ኣብ ናይ ሎሚ ኣብ ዝሓለፈ ሂወትና ንነብር ተኮይንና ኩሉ ግዜ ናይ ኣእምሮና እስር ቤት ኢና ኮይንና ንነብር ማለት ስለዚ ካብዚ ኣንበሳ እንታይ ተማሂርኩም መልስለይ ማለት እዩ። ስለዚ እቱ ናይ መጨረሻ ሓሳበይ ድማ እንታይ እዩ ስለዚ ብሕሉፍ ሂወትኪ ወይ ከዓ ብናይ ዝሓለፈ ሂወትኪ ኣብ ናይ ሕሉፍ ሂወትኪ ምንባር ኣቋርፂ ይብለኩ ማለት እዩ። እታ መበል ራብዐይቲ ናይ መጨረሻ ድማ እንታይ እያ? እታ ራብዐይቲ ድማ ካብ መጠን ንላዕሊ ወይ ከዓ ብበዝሒ ክትጭንቕ የብልኪ ወይ ከዓ ካብ መጠን ዝሓለፈ ብዙሕ ክትጭንቕ የብልክን። እዚ ድማ እንድሕር ዳኣ ብበዝሒ ትጭንቕ ኮንኪ ካብ መጠን ንላዕሊ ትጭንቕ ጭንቀት ብሓፂሩ ደሊኻ ይኹን ከይተምፅኦ ደሊኻ ተምፅኦ ወይ ከዓ ደሊኻ ትድርቦ ኣይኮነን ግን መጠን ኣለዎ። ኣብ ምንታይ ከ እየ ዝጭንቕ ዘለኹ ኣብ ምንታይ ከ እየ ትኩረት ገይረ ዝጭንቕ ዘለኹ መፍትሒ ኣለዎ ዶኸ ነቲ ትጭነቐሉ ሓሳብከ መፍትሒ ኣለዎ ዶ ኢልካ ሕሲ ተጨኒቕካሲ ዝፍታሕና ዘይፍታሕ ነገራት ኣሎ። ስለዚ ኣብ ንጭነቐሉ ግዜ ሲ እቲ ንጭነቐ ነገር ክንፈልጦ ይግባእ። ብዙሕ ሰብ አለ ህዚ ምንም ብዝኾነ ነገር ሱ ይጭነቕ ማለት እዩ። ወላ ምንቱ መፍትሒ ዘይብሉ እኮ እዩ እቲ መፍትሒ ዘይብሉ ህዚ ይጭነቕ። ስለዚ ከምዚ ክኸውን የብሉ ማለት እዩ። በዚሕ ክትጭነቕ ማለት ዘይጭነቕ ሰብ የለይ ማለት ኣይኮነ ወይ ከዓ ኩለና ንጭነቕ ኢና። ግን ክንጭነቕ ተለና ሲ ኣብ ምንታይ ኢና ንጭነቕ ትንጭነቐሉ ሰዓት ኣብ ምንታይ እዩ ወይ ከዓ ትንጭነቐ ሲ ነገር ሲ መፍትሒ ኣለዎ ዶ መፍትሒ ዘለዎን መፍትሒ ዘይብሉን ጭንቀት ኣሎ። ስለዚ ክንጭነቕ ተለና ኣብ መፍትሒ ዘይብሉ ንጭነቕ ተኮይና እዚ እውን ዋና ንድሕሪት ዝመልሰና ነጥቢ እዩ ማለት እዩ። ብኸመይ ክኢና እሞ ጭንቀትና ክንቅንስ እንድሕር ዳኣ ትብል ኮይንኪ ሓደ ኣብዚሕና ክንጭነቕ ተለና ህሲ ለዘይ መፍትሒ ዘይብሉ ነገር ዝጭነቕ ሰብ ኣሎ። ስለዚ ለቲ መፍትሒ ዘይብሉ ነገር ዘይምጭነቕ ምክንያቱ ክትፈትሖ ዘይክኢልካስ በቃ ሸለል መባል ማለት እዩ። እቲ ካልኣይ ከዓ እንታይ እዩ ዝኾነ ጭንቀት ክትላዓል ተለኻሲ ዝኾነ ነገር ወይ ከዓ ስፖርት ምስራሕ ድዩ ወይ ተመስገን ምባል ድዩ ወይ ከዓ ትዝነበረ ሂወትካ ሕሊፍካ ተመስገን ምስ ትሕዚ ዘላ ኣናፅርካ ተመስገን ድዩ ክትብል ትኽእል።
ዝኾነ ነገር ወይ ከዓ ፀሎት ጌርካ ድዩ ዝኾነ ነገር ጌርካ ሲ ጭንቀትካ ተቀል ወይ ከዓ ምስ ሰብ ተዘናጊዕካ ድዩ ወይ ዝኾነ ቴሌቪዥን ከፊትካ መዘናግዒ ጌርካ ድዩ ብዝኾነ ነገር ሲ ጭንቀትካ ተቃልሎ ትኽእል ኢኻ ማለት። ስለዚ ክንጭንቕ ከለና ኣብ ዋጋ ዘይብሉ ነገር ኣይንጭንቕ ወይ ከዓ ኣብ መፍትሒ ዘይብሉ ነገራት ሲ ክንጭንቕ የብልናይ ኣብዚሕና ክንጭንቕ የብልናይ ማለት እዩ። ስለዚ በዓልትና ክነቕልሎ ኣለና ማለት እዩ። ጭንቀትናስ በዓልትና ክነቕልሎ ኣለና እንድሕር ዳ ከምዚ ተዝኸውን ነይረኮ ልምንታይ ብከምዚ ተሰሪሑ ከምዚ ተተፈጢሩ እኮ ከምዚ እኮ ተተኮይኑ ኢልና እንድሕር ዳ ነባዝሖ ኮይና ኣእምሮና ብጭንቀት ኢና ንመልእ ኣለና ማለት ብድሕሪኡ ጭንቀት እንድሕር ዳ መሊእናዮ ኣእምሮና እውን ምንም ትርፉ እንታይ እዩ ሕማም ጥራሕ እዩ ማለት እዩ። ጭንቀት ኣእምሮና እንድሕር ዳ ብጭንቀት ብበዝሒ ሓሳባት ተጨናኒቕናዮ ሲ መጨረሻ እንታይ እዩ ጭንቀት ኮይኑ እዩ ዝተርፍ ማለት ምንም ትርጉም የብሉይ። ስለዚ ብመጠን ዘለዎ ክትጭነቕ ኣለክ ወይ ከዓ ኣብዚሕኺ ኣይትጨነቕ ይብለክ ማለት እዩ። ስለዚ ናይ ሎማዓንቲ ሓሳበይ እዚ ይመስል ነይሩ። ብካሊእ ትሕዝቶ እስካብ ንራኸብ ሰናይ መዓልቲ እናበልኩ ማለት እዩ። ነዚ ቻናለይ ሳብስክራይብ ብምግባር ቤተሰበይ ኩኑ ሰናይ መዓልቲ